ቀዳመይቲ መልእኽቲ ጳውሎስ ናብ ሰብ ቆሮንጦስ፣ ምዕራፍ 5። ነቲ ነውሪ ዝገብር ሰብ ካባኻትኩም ኣውጽእዎ። ቁጽሪ 1። ምንዝርና ብስሩ ከምኡ ዝመሰለ ምንዝርናስ ኣብቶም ኣህዛብ እኳ ዘየልቦ፣ ማለት ሓደ ካባኻትኩም ነታ ሰበይቲ ኣቦኡ ከም ዘእተወ ይውረየኩም ኣሎ። ምስናይዚ ኸኣ ተነፊሕኩም ኣለኹም። እሞ እቲ እዚ ግብሪ እዚ ዝገበረ ካብ ማእከልኩም ምእንቲ ኽርሕቕ ኢልኩም ከቶ ኣይጐየኹምን። ኣነ ግና ብስጋይ ርሑቕ ክነሰይ ብመንፈሰይ ምሳኻትኩም እየ። ንስኻትኩምን መንፈሰይን ብስም ጐይታ የሱስ ተኣኪብና ኸሎና፣ ብሓይሊ ጐይታና የሱስ እዚ ከም ዝገበረ፣ መንፈሱ በታ መዓልቲ ጐይታና የሱስ ምእንቲ ኽድሕንሲ፣ ንጥፍኣት ስጋኡ ንሰይጣን ክወሃብ ከም ምሳኻትኩም ኮይነ ድሮ ፈሪደ ኣለኹ። ሓበንኩም ጽቡቕ ኣይኮነን። ቁሩብ ማይ ብሑቕ ንብዘሎ እቲ ብሑቕ ከም ዘብኩዖ ዶ ኣይትፈልጡን ኢኹም? ገንሸል ፋሲጋና፣ ማለት ክርስቶስ ተሰዊኡ እዩ እሞ፣ ከምቲ ዘይምጹጻት ዝኾንኩም፣ ሓድሽ ብሑቕ ምእንቲ ክትኮኑ፣ ነቲ ኣረጊት ማይ ብሑቕ ኣጽሪኹም ኣውጽእዎ። ስለዚ ብናይ ግርህነት ሓቅን ብዘይ መጸጸ እንጌራ በዓል ነብዕል እምበር፣ በቲ ኣረጊት ማይ ብሑቕ ወይስ ብማይ ብሑቕ እከይን ሕሰምን ኣይኮነን። ቁጽሪ 9። ምስ ኣመንዝራታት ኣይትጸንበሩ ኢለ ኣብታ ደብዳቤይ ጽሒፈልኩም ኣለኹ። ግናኸ ምስ ኣመንዝራታት እዛ ዓለም እዚኣ ወይስ ምስ ስሱዓትን ዘረፍትን ወይስ ምስ መምለኽቲ ጣኦት ኢለ ግዳ ኣይኮንኩን ዝጸሓፍኩ። እንተ ዘይኮነስ፣ ካብዛ ዓለም እዚኣ ክትወጹ ምተገባኣኩም ነይሩ። ሕጂ ግና ምስ ሓደ ሓው ዝበሃል እሞ ኣመንዝራ ወይ ስሱዕ ወይስ መምለኽ ጣኦት ወይስ ተጸራፊ ወይስ ሰካር ወይስ ዘራፊ እንተኾይኑ፣ ምስኡ ከይትጽንበሩ፣ ምስ እዚ ከም ዝበለ ከቶ ከይትበልዑ ጽሒፈልኩም ኣለኹ። ነቶም ኣብ ወጻኢ ዘለዉ ምፍራደይሲ እንታይ ገዲስኒ እዩ? ነቶም ኣብ ውሽጢ ዘለዉ እትፈርዱ ግና ንስኻትኩም ዶ ኣይኮንኩምን? ነቶም ኣብ ወጻኢ ዘለዉ ግና ኣምላኽ ክፈርዶም እዩ። ነቲ እኩይ ካባኻትኩም ኣውጽእዎ።